ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኸቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። እሞ ክብለካ ዝጸናሕኩ ኣይሰማዕካንን ማለት እዩ። እዛ ቆልዓ እዚኣ ዝጠመታ ብዙሓት እዮም እብለካ ኣለኹ። ካብ ድሬሰር ክሳብ ዶክተር፣ ካብ ታክሲስታ ክሳብ በጣሒስታ፣ ካብ ወይተር ክሳብ ማናጀር። እሞ እንታይ ደኣ ኮይና ደኣ እሞ ብሓዲኦም ዘይወደቐት? ኣነ ደኣ ሃፍታም፣ ጽብቕቲ መኪና ዘላቶ፣ ሰራሕተኛ መንግስቲ ዘይኮነ፣ ናቱ ትካል ዝውንን፣ በቃ ካብ ጽፍሪ እግረይ ክሳብ ጨጉሪ ርእሰይ ብወርቂ ዝጅንጅነኒ። እታ መቐመጫ ዝኸበዳ ጓልኪ ንዓኣ ዝኸውን ከምኡ ዝኣመሰለ ሰራሕተኛ በላዒ ረኺበላ ስለ ዘለኹ፣ ምድዓስ ይብሉ ደቂ ሎሚ፣ ኣብ ምድዓሳ ጽቡቕ ጌርካ ክትዋስኢ ኢኺ። ሄሎ ዊንቲ፣ ደሓን ዶ? እንታይ ደኣ ደንጊኺ? ሄሎ መሽምካ፣ ኣይመጽእን እየ ትጸበየኒ። ወይ ሳይሞና! እንታይ ደኣ በቃ ጉዳይካ ምስ ወዳእኻስ ህልም ኢልካ? መጀመርታ እሞ እንቋዕ ሓጎሰካ። ብዛዕባ እንታይ ኢኹም ትዛረቡ ዘለኹም? ወለከ ብዛዕባ እታ ቅጭን ጓለይ ግዲ። ኣብ ከምዚ ዲና ተባጺሕና? ማንሳ እንታይ ጌርካ እታ ጓልና ኣዋሪዳትና። ሕጂ እውን ገና ኣይሓዝኩኹምን ዘለኹ። ሓዝኩኹምን? ብጓለይ ብዘይተሓዝ ሒዝካንስ ኣይሓዝኩኹምን ክትብል? እዋይ! እዋይ፣ ዋይ፣ መንእሰያት ክብልኹም ሳታ ኣብቲ ወዓልኩሞ ዘይትሓድሩ። መቻ ኣብዚኣ ክትረኽበኒ ከለኻ ግን፣ ምስክንክን ለዘይዘይ ኢኻ ትብል ነርካ። ንሕና ኸኣ ብኽንደይ ሓይልን ለመናን ሕራይ መሰበናዮስ ሕቖኻ ክትበና። ኣቶ ደበጭ፣ እዚ ትብልዎ ዘለኹም ንዓይ ጽንጽዋይ እዩ። እኮ፣ ስመይ ደኣ ከመይ ጌርካ ፈሊጥካ? ስምኩም ደኣ ንጓልኩም ስለ ዝደለኹ ናይ ግድን እየ ሓታቲተ ክፈልጦ። እሞ ሸብካ ደኣ ተገምጢልካን ድላይካ ዶ ኾን ረኺብካ ኾንካ ኣኻ? እዋይ ኣቦ ጓል ዝረኸቦ። ኣቶ ደበጭ፣ ድላየይ እኮ ንጓልኩም ምርካብ እዩ ነይሩ። ነይሩ? እታ ዋንካ ደኣ ናብ ነይሩ ቀይርካዮ። ኦ፣ ኣቶ ደበጭ፣ በበይንና ኢና ንዛረብ ዘለና መስለኒ። ከመይ ጌርና ኢና በበይንና ንህሉ? ብዛዕባ እታ ቅጭን ጓለይ ዊንታ ዶ ኣይኮንና ንዛረብ ዘለና? ዘይከኣ እንታይ ንትረኽባ ኣለና እዩ? ኣቶ ደበጭ ተዋሳኣይ ድዮም? ኣታ ጃኬ፣ ኣነስ ክደፍር ምሽ? ከመይ ማለት? በዓል ኮምብላ ፍጭም ኢሉ እንዳተጸበየኒ እኮ እየ ደው ኢለ ፈዲሰ ናባኻ መጽየ። ንዓይ ገሪማትኒ ዘላስ፣ ኮምብላስ እዩ ገይሩ መጺኡ ንዓኺ ክወስድ ክሓተኪ ከሎስ ከመይ ጌርኪ ኮይስ ገሪሙኒ እዩ ዘሎ። እዛ ዘረባኻ ደኣ ናይ ሄለን ሓብተይ ዘረባ እንድያ ኣዘኻኺራትኒ። ሄለን፣ ኦ፣ እታ መጻጽ ንእሽተይ ሓብተይ እያ ገለ ትብያ ድያ? እዋ ንሳ። እዎ፣ ብዛዕባ እዚ ዝምልከት እንታይ ኢላትኪ? ንሕራይ ኮነ ንእምቢ ቀልጢፍካ ዘይምውሳን ትብል ዘረባ መውጽኢት ኣፋ እያ። በለ ኣነ ስዊቲ እንታይ እየ ዝብል መስለኪ? ካብ ላንጋ ላንጋ ምዃን ቀልጢፍካ ምውሳን። እንድሕር ተጋጊኻ ድማ ብጌጋኻ ምጥዓስ ይሓይሽ ድዩ? እሞ ቀልጢፈ ምውሳነይሲ ብኸፊል ጽቡቕ እዩ ማለት እዩ። እዋ፣ ንዓይ ምስ ረኸብኪ ቀልጢፍኪ ኮይስ ምባልኪ እኮ ብጣዕሚ እየ ዘድንቐኪ ስዊቲ። ንዕኡ ግን ኣብቲ መጀመርታ ምስ ተራኸብኩም ኖ ዘይምባልኪ ብጣዕሚ እያ ገሪማኒ ዘላ። እንታይ ትዋስእ ኢኻ? ንስኻ እምበር ተጫራኣይ ሓጫጫይ ተዓጻጻፋይ። እሞ ንዊንታ ጓልኩምስ መዓስ ኢኹም ኣማጺኹምለይ? ኣንታ ሰብ፣ ማንታ ሓውኻ ደለካ እዩ። ንስኻ ደይኮንካን? ዊንታ ጓልኩም ኣብ ልበይ ደው ሰናብኦይ ደው፣ ወላ ኣብ ሽንፍላይ ኣትያ እንዳበልካ፣ ዕቑንቁንቁን ትብል ነበረካ። እው ኢለ፣ እዚ ቃለይ ስለ ዝኾነ ኣየፍርሓኒ ኣየሕፍረኒ። እኮ፣ ንዓይ ነዲኣን መርቑኒ ኢላ ሉል መሲላ ንውቃበኣ ውቃበ፣ ንግርማኣ ግርማ ወሲኻትሉ ደሞ ኣይመጸትካን እያ። መዓስ እያ ክትመጸኒ? ኣነ ወዲ ፍሩዝ እንዶ፣ እንድዒ፣ ሰኑይ ዶ ዋላ ሰሉስ ኢለዮ። ንሳ ግና ናባኻ ኢላትና ኸይዳ። ንሕና ድማ ርኢኻ ኣለኻ፣ ኣዲኣ ብእልልታ፣ ኣነ ድማ ብጣቓዒትን ብደበላን ኣፋኒናዮ። በሉ ክትፈልጡ፣ ሕራይ ኢላ ቆጺራ፣ ኣነ ድማ ዕምበባይ ፕሮሚስ ሪንገይ ኣዳልየ እንዳተጸበኽዋ፣ ድሕሪ ናይ ነዊሕ ሰዓታት ትጽቢት፣ ዋላ ነቲ እምቢ ኣይከውን'ዩ፣ መጺኣ ዶ ነጊራትኒ እያ። ደዊላ፣ ኣይትጸበየኒ፣ ኣይመጽእን እየ ክትብለኒ? ዋ፣ እሞ ናባኻ እናመጸት ከላ ገለ ነገር ዘይስገር ኣጋጢምዋ ክኸውን ኣለዎ እምበር፣ ያ ከምኣ ኣይትገብርን እያ ዊንታ ጓለይ። እዛ ትብልዋ ዘለኹም እኮ ኢለ እያ። ንሳ ግና ንሓዋሩ ኣይትጸበየኒ ኢላ ኣብ እዝነይ ድርግም ኣቢላትኒ። ዋ! ወረ ካብ ሞባይልካ ደልተኒ እያ ኢላትኒ። ኤህ፣ ድሎት ኣይትብላዕ። ግን ንዓኻ እኮ ፈጺመ ኣይኣመንኩኻን ዘለኹ። ዊንታ ጓለይ ናባኻ ኢላ ክትመጽእ ከላ፣ ልክዕ ከም ናይ ዕለት 14 ወርሒ ደሚቓን ተፈሻሺላን እኮ እያ መጺኣ። በሉ ክትኣምኑ፣ እታ ሞባይለይ ሪከርድ ስለ ትገብር። እንኩም ስምዑዋ። ስምዑዋ። ዋላ ንሓዋሩ ኣይጥዕመንን እዩ፣ ኣይትጸበየኒ። ኢሂ፣ ዋ፣ እንታይ በዲለ? ዋታ ሰብ፣ ድሕሪ ሕጂ ንዓይ ጥራይ ዘይኮነ፣ ዋላ ንቁጽሪ ሞባይለይ። ከምቲ ኣነ ካብ ልበይ ኣውጺኤካ ዘለኹ፣ ንስኻ ኸኣ ካብ ኮንታክትኻ ደሊት በለኒ። ቻው! ሓቃ እኮ እያ ሄራን መሓዛይ። ካብ ምስ ኣጋር ሓዳር፣ ምስ በዓል ፕራዶ ዋላ ንሓንቲ ለይቲ ምሕዳር ክትብል። ናውባ። ዋ! ዋ፣ ኣታታ። በስመ ኣብ ወልደ መንፈስ ቅዱስ። እዋይ ውርደት፣ እዋይ ጭንቀት፣ እዋይ፣ እዋይ፣ እዋይ። ኣንታ ስቕ ኢልካ ዲኻ ትሰምዓኒ? እንታይ ደኣ ክገብር? ተቋዝመኒ፣ ተጫንቐኒ፣ እዋይ ተባህለኒ ግድታ። ኦይ፣ ንዓኹም እዩ ሓድሽ መርድእ እምበር ኣነስ ቀደም እየ ሓዘነይ ዓጽየ። ዋይ፣ እሞ እንተተዛረብና ያኸ። ዋይ፣ ትሰምዓኩምን እያ እምበር ፈትኑ። ጥራይ ከይደ ሰዓት ኣኺልኒ። እዋይ፣ እዋይ፣ ኣንታ ሓቃቶም እምባ እዮም፣ ጓል ምውላድ ጉድ ምውላድ ክብሉ። እዋይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ማማ። ኣበይ ኣላ እታ መጽረፊት ስድራኣን ኣሕዋታን? ኣታ ቀስ እስኪ በል። በቃ፣ እዛ ኣቡሾ ኣቦኹም ስልክም ኣቢልኩም። ደሓን ናይ ባባ እሞ ጽንሓልኪ። ኣነ ነዛ ዊንታ ትበሃል ዘላ ሰብ ኣብራኻ ሰባቢረ ሓላው ጡጡሕ ተዘይገይረ ኣይኣነን የብለኪ ኣለኹ። እንታይ ኢኻ ኾንካ? ብሰንኪ እዛ ስዲ ደኣ እንታይ ከ ዘይከውን? በል ዝወደይ፣ ቀሪበ ኣለኹ ትብል ስለ ዘላሲ። እዚኣ ኸኣ ጽብቕቲ፣ ዘይሕማማ ተሰኪማ ከረፍ ከም ትብል ዶ ፈሊጣ? ንስኻ ቅድሚኣ ሓድጊ ዘላትካ ጋሕ ዘይትብል። ነዛ ዓይኒ ስድራ ጓለይሲ ከምዚ ክትምነየላ? እቲ ክንደይ ክኸፍእ እዩ ኣፍካ? ዓይኒ ስድራ? ዓይኒ ስድራ ወ። ዓይኒ ስድራ? ደሓን ኣዒንቲ ስድራኣ ቦጢላ ምስ ኣውፀት ሽዑ ፅቡቅ ጌርኪ ክትፈልጢ ኢኺ። ደሓር ከ እዚ ቀሪባ ቀሪባ ትብልዮ ዘለኺሲ ናበይ ክትከይድ ማለት እዩ? ናብታ ናይ ሕልማ ላስ ቬጋስ ዝኾነት ዓዲ ክትከይድ ከምኡ ማለት ክኸይኮን? ኦይ፣ ላስ ቬጋስሲ ንዘይተገደሰላ እምበር፣ ልቡ ንዝመለቖላ ከም ዘይትቕበል ግዲ ፈሊጣሲ፣ ኣብዚ ቀረባ እዋን ክምርዖ እየ ትብል ኣላ። ኣቲ ማማ፣ እዛ ሰብ እዚኣ ክንደይ ሰብኡት እያ ክትምርዖ? እታ ቆልዓ፣ ሎሚ ብጥዕና ከለኻ? ፈረቓን ከማን። እቲ ፍርቂ ይጽንሓልካ እሞ። ጥዕናኻ ምሉእ ኣሎ? ብዘይካ ናይዛ ስዲ ሕማቕ ወረ ገዲፍኪ፣ ከም ሎሚ እኳ ኣይጠዓኹን። እንታይ ዝሰማዕካዮ ወረ ኣሎ እሞ? ምስ ሓደ ማኪናን ካምቻን ኣዋልድ እንዳቀያየረ ደቂ ኣንስትዮ ዘባላሹስ ምስኡ ትዘውር ኣላ ይበሃል ኣሎ። ኣታ እዛ ይበሃል ኣሎ፣ ይጭኖ ኣሎ፣ ይውረ ኣሎ ዝብላ ቃላት ገዲፍካ እንዶ ዝሓዝካዮ ጭቡጥ ተሎ ተዛረብ። በዛ ብሌን ዓይንኻ ርኢኻያ? በዛ ብሌን ዓይነይ ርአ ደኣ፣ ብሌን ዓይና ዶ ከፍስሳ ኮይነ? ሕማቕ፣ ሰነፍ፣ ሰነፍ ሓው ከምኡ እዩ ዝገብር እወ። ከመይ ይገብር? ነገራት ከየጻረየ ቀልጢፉ ውሳነ ኣቱ እሞ፣ ደሓር ከኣ ከይሓፈረ፣ እንታይ እሞ ክንገብር ኢልኩምና ኢኹም፣ ኣጋግዮምና እንድዮም ይብል። ማማ፣ ናይዛ ሰብ እዚኣ ወረ ሓደ ዘይኮነሲ ሰለስተ ዘይሕስዉ ሰባት እዮም ነጊሮምኒ እብለኪ ኣለኹ። እዞም ዝበልካዮም ሰለስተ፣ ሚኪኤል፣ ገብርኤል፣ ሩፋኤል ዶ ኾኑ? ኣታ ሃኒ፣ ብኸመይ እሞ ሕትት ምስ ኣበለንስ ንኽብሎ? ኣቲ ዊንተይ፣ እዚስ እንታይ ብኸመይ ኣድልይዎ ማለት እዩ? 1 + 1 is equal to ኢኮ። ኣይተረድኣን። ኣላሲ፣ እሞ እዛ ማትሲ ጥይት እያ ነይራ ማለት እዩ። እዚ ደኣ እሞ እንታይ ካልኩሌሽን ኣድልይዎ? የድልዮ እምበር። ሕስብ እሞ ኣብልዮ። እዚ ሰብ እዚ ኣብ ልዕሌኺ ክንዲ ፍረ ኣድሪ ትኣክል ክብሪ ከም ዘይብሉ ክትግጥምዮ ነይርኪ። ብኸመይ? ኣብ ናይ መጀመርያ ርክብኩምሲ እሞ ንሓዳር ዝደልየኪ ሰብ ጉምብላሴን ገይሩ ክቆጽረክስ እንድዒ ዊንተይ፣ ኣብቲ ናይ መጀመርያ ከመይ ረኺብክኒ ንዓይ? ኣነ እኮ ኣጋጣሚ ረኺበኪ ከለኹ ከመይ ኢለ ዘናኒጠ ነይረ? ዋእ፣ ንስኻ ደኣ በለሲ እሞ። መሓዙተይ ብዛዕባ እዚ ፋራ ምስ ኣዕለልክዎ እንታይ ድየን ኢለናኒ? እዚ ደኣ ግጡም። ኩምብላሲን ዝገበረ ተኾይኑስ ናይ ስራሕ ሰብ እዩ፣ ንሓዳር ድማ ዝበለጸ እዩ ገለ ኢለና ኣለዋ ማለት እኮ እዩ። ዋእ፣ ብኸመይ ፈሊጥካ? ኣብቲ ቆጸራ ምሳና ነይርካ ዲኻ? ዊንተይ፣ ዝኾነት ጓል እኮ መሓዛኣ ልዕሊኣ ንሓዳር ዝኾና መናብርቲ ክትሕዝ ኣይትደልን እያ። እሱስ ጽቡቕ ኣለኻ። ኣነኸ ክመዝነን ኢለ ሓደ በዓል ፕራዶ ንሱን መኪንኡን ክዝንጥ መዓት ወዲ ተላልየ ኣለኹ። ንመርዓ እንተሓቲትንስ እንታይ ክብሎ ምስ በልክዎ እንታይ ድየን ኢለናኒ? እሞ እንታይ ኢለናኺ? ገምት እስከ። እዚ ደኣ ዕሱል እንድዩ። መጀመርያ እታ መኪና ናቱ ምዃና ኣጻርየ ክብለኺ እየ። እወ ናተይ እያ እንተ ኢልኪ ድማ ኣቦኡ ድዩ ሂብዎ ወይስ ጽዒሩ ፋሕተርተር ኢሉ ድዩ ምጺዋ ገለስ ኣጻርየ ክብለኺ እየ። ቢንጎ! ዋ፣ ኣንታ ንስኻ ፍሉይ ኢኻ። ቅድሚ ሕጂ ጓል ነይርካ ዲኻ? ኣላ ዊንተይ፣ ምስዚ ኩሉ ጭሕመይን ግርማይንሲ ናብ ጓል ክትቅይርኒ። እዚ ደኣ ፍሉጥ እንድዩ። ኣድናቖተይ ክገልጸልካ ስለ ዝደለኹ እየ። ክትፈልጥ ግን፣ እዘን ዝበልካየን ቃላትሲ ከይወሰኻ ከየጉደላ እኮ እየን ከምኣ ኢለናኒ። ኣቲ ዊንተይ፣ ከማኺ ደቂ ኣንስትዮ ኣሓት እኮ ኣለዋኒ። እሞ ንሰን ከ ከምዚ ኢለን ይሓታ ማለት ድዩ? እዚ እኮ ክትርድእዮ ዘለኪ ናይ ዝኾነት ጓል ሄዋን ሕቶ እዩ። እዋእ፣ በጃኻ ኢለካ ኣነስ ከምኡ ኢለ ኣይፈልጥን እየ። ከመይ ኢልካ ኢኻ ከምኡ ከምኡ ክትብል? ቢንጎ! ርኢኺ ኣለኺ? እዚ ከምዚ ኢልኪ ዘይምሕታትኪ እቲ ቀዳማይ ዘፍትወኪ እዩ። ዊንታ ሽኮር። ዋላ ክትብል ተደለኻ ካብ ልብኻ ትገብሮ እምበር ከመይ ኢልካ ኢኻ እሞ ከምኡ ኢልካ ክትሓትት? ገሊኤን ደናቁር ከኣ እኮ ኣለዋ። ኦህ፣ ንፋሰን ኣይልከየና እዩ ዘብል። በል ክሕዘካ ገዛ ኣብጽሓኒ። ኦኬ፣ ደው። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ማማ፣ ኣነ ይላገጽ ኣይኮንኩን ዘለኹ። እዚኦም ሰባት ድዮም? ሓፍተይ፣ ኣካለይ፣ ጎነይ ስለ ዝኾነት እየ ስርሐይ ገዲፈ ናብዚ መጺአ ዘለኹ። ንስኺ ግን ትሕጭጭለይ ኣለኺ ምሽ? ግድ ምሽ ድማ ብለኒ። ሙሽሙሽ። እንታይ ዝተጨበጠ ወረ ሒዝካ ዝመጻኻ ትመስል ኢኻ? ማማ፣ እዚ ጭቡጥ ይብለኪ ኣለኹ። ልዕሊ እዚ ጭቡጥ ከኣ የለን ይብለኪ ኣለኹ። ኣታ፣ እዚ ጭቡጥ ወረ ዘይኮነስ ኩርሙይ ወረ እዩ። ማማ፣ እንታይ ትዛረቢ ኣለኺ? ንስኺ እኮ ኣብ ገዛ ኢኺ ትውዕሊ ዘለኺ። ኣብ ደገ እንታይ ይግበር፣ እንታይ ይስራሕ፣ እንታይ ትፈልጢ? እንታይ? ኣብ ገዛ ተደኒሰ ድየ ዓብየ? ናይ ዓድን ናይ ከተማን ኣዳቒቐ ዝፈልጥ ምዃነይስ ክሳብ ሕጂ ኣይትፈልጥን? ኣቲ ማማ፣ ኣብ ግዜኹም እኳ ደቂ ተባዕትዮ ንደቂ ኣንስትዮ ከታልሉ ከለዉ፣ ከምዚ ሕጂ ንሪኦ ዘለና፣ ምስ ወለዱለን ሕቖአን ሂቦሞም ገለ ዝኸዱ፣ ከምኡ ኣይነበረን ይብለኪ ኣለኹ። ወይለይ፣ ካብ ካልኦት ወለዲ ኣብ ካልእ ገዛ ተወሊድካ ነይርካ ዲኻ ቅድሚ ሕጂ? ኣቲ ማማ፣ እዚ ዳዕላ ገለ መለ ግደፍዮ እንዶ፣ ኣነ ነዲደ እየ ዝዛረበኪ ዘለኹ። ስማዕ ኣታ፣ ኣቦኻ ብወሰን ኣይወለደን ድዩ? ኣቦኻ ዓንዳይከ? ሓወቦኻ እያሱኸ? ኣኮኻ ተዓረኸ? ደቂ ኣኮታተይ ብሃብላን ሓድገንበስንከ? ተባዕቢኡ ኣቦይ ጎኒጨ? ሰለስተ ብወሰን ወሊዱ እቲ ሓደ ዓቢሉ። ክንደይከ ክጽብጸቡ? ካብ ብወሰን ዝወለዱሲ ዘይወለዱ ምጽብጻብ ቀልል። ዋ፣ ከምኡ ድዩ? ከምኡ ወ፣ ዘይስዶ እንታይ ይዛርበኒ ኣሎ? ደቂ ሎሚ ስምኩም ምሩር ኮይኑ እምበር ናይ ኣቦታትኩምን ኣባሓጎታትኩምን ኢኹም ወሲድኩም። እሞ እቶም ሰብኡት እምበር፣ ዋ፣ እተን ኣንስቲ እኳ ልክዕ ከምዚ በዓል ዊንታ ዘለውኦ ኣይኮናን ነይረን። በለ፣ ሓመድከይ፣ ዓሻ። እቶም ሰብኡትከ ነቶም ቆልዑ ካብ ዕጭ እምኒ ድዮም ወሊዶሞም? ኣነስ እንድዒ እምበር፣ ዋ፣ ሎሚ ትምህርቲ መከላኸሊ ጥንሲ ሒዝዎ እምበር፣ እዚ ወለዶ እዚ ኣብ ዓመታስ ኤርትራ ልክዕ ክንዲ ዕጽፍ ምገበራ ነይሩ። በል ዝወደይ፣ ካብ ኣቦታትኩም ንስኻትኩም ትሕሹ እንተበልኩኻ ኣበደን ምባልካሲ ጉድካ ትፈለጥ። ተውሳኸ! እሽ። ኣነስ ጓልኪ ጉድ ከይተምጻልኪ እየ ፈሪሐ መጽየ። ደሓን፣ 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 ናትካ ግበር እምበር፣ እሳሲ ጉድ እንተምጸእትለይ ብእንግሊዘኛ እያ ተምጻለይ። ራ፣ ኣነ እንታይ ገደሸኒ? ከም ኣፍኪ ግበረላ። ደሓን ዝወደይ፣ ክገብረለይ እዩ። ናትካ ጥራሕ እዩ ዘሻቕለኒ። እምበር ሓፍትኻሲ ቀስ ኢልኩም ደኣ ትሰምዕዎ እምበር፣ ዘይ ከም ደቂ ሎሚ ነቦኻ ኣብ ብርኩ ወዲቑ ንጓልኩም ሕራይ ኣብሉለይ ዝበሎ እሞ፣ ንሳ ድማ ተለሚና ሕራይ ዝበለቶ ናይ ስራሕ ሰብ ረኺባ ኣላ። ፍጠረላ። ኣንታ ፈጢርላ ኣሎ። ዋ፣ ንዓኻ ጥራሕ ፍጠረልካ። ከይደ። ዋ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ወይ ጽንሕ ኢኻ ኣታ። እይ ባባ፣ ደሊኻ እንዲኻ? ህበይ ትድለይካ፣ ንዓኻ እንታይ ክደልየካ? ዋ፣ ይህ ደሓን ዲኻ? ወዲእካ ኣይትደሓን። ደሓን፣ ንዓኻ ከፋእካ። ከምኡ ኢለ እየ እምበር መርገም ደኣ ስግርፎ ምሉእ እኮ እዩ ዘለኒ። ግን ጥንቅልዒ ሸንካዮ ተመሊሱ ናብ ከብድኻ እንዲ። ከብድኻ ደኣ። መላእ እያ ኣባ፣ መላእ እያ። እምቢ፣ እምቢ ምልእን። ከብድኻ ምሽልካ መላእ እያ። እምቢ ምልእን ክኣብለካ ኣለኹ። ግን ንዓኻ ሓልየ ከይመስለካ ከብድኻ እንተተቐዲዱ፣ ኣስፍዮ እምበር ስፈዮ ኣይብሉኻን እዮም። ኣታ እንታይ ኢና ንገብሮ? ቁሩብ ምስትንፋስ እኮ ስኢና። ተተራገምና ወየ፣ ስቕ ተበልና ወዮ። እሞ ምርጋም ግደፎ ንብለካ ኣለና። ንስኻ ግን ዘረባና ምስማዕ ኣቢኻ። ደሓር ከኣ መርገም ወላዲ ተዘይቀተለ የዕነኒ እዩ ዝበሃል። ሕጂ ነዚኣ ፈሊጥካያ? ወረ ናተይ መልሓስ ርኢኻ ኣለኻ፣ ኣብታ ጫፋ ጸላም ስለ ዝኾነት ዝረገምኳ ስቢት እያ ትበጽሕ። ንጎ ዝረገምኳ ንምሸታ፣ ምሸት ዝረገምኳ ንንጎ እያ ትበጽሕ። እሞ እዚ ዶ ደይ እዚ? ንዊንታ ንጎን ምሸትን ትረግማ ነበርካ፣ ሕጂ ወሬኣ ጽቡቕ የለን ንብለካ ኣለና። እምበኣር ንስኻ እውን ሰሚዕኻዮ ኢኻ? እዎ ሰሚዐዮ፣ ግን ማማ ምቕባል ኣብያትኒ። እንታይ እቲ ዝሰማዕኻዮ? እቲ ንስኻ ዝሰማዕኻዮ። ኣነ እንታይ ደኣ ሰሚዐ? ዋ፣ እቲ ንስኻ ዝሰማዕኻዮስ ኣነ ተገምጢለ ክነግረካ? ኣንታ ወዲ፣ ኮነ ኢልካ እንዲኻ ከተርግመኒ ትደሊ ዘለኻ። ኣነ ግን ክሳብ እዛ ናይ ሓፍትኻ ጉዳይ ትፍታሕ ፈጺመ ኣይራገምን እየ እብለካ ኣለኹ። እምበር ንስኻ ሰማዒት እዝንኻ ትለኾኽ እንዲኻ ክብለካ ደሊኻ። ካብዛ ኣፈይ ኣይውጻእን። ያ ባባ፣ ዋ፣ ንኣምላኽሲ ከም ሰብ ጌርካ? ደሓር ኣምላኽ እኮ ናይ ውሽጢ እዩ ዝፈልጥ። በጃኻ ዋላ እቲ መርገም ከማን ሕሸና፣ ገለ ፍርቁ ከማን ንፋስ ተወሰዶ ይፍለጥኒ። እሞ እንታይ ኢና ንገብሮ? ከምቲ ኣብ ቀራና መንገዲ በዚኣ ተኸይድኩም መርዓዊ ወድኹም ክመተኩም እዩ፣ በዚኣ ተኸይድኩም ድማ መርዓት ሰይቲ ወድኹም ክትሓስመኩም እያ ዝበላ እኮ ኮይኑ። ናይዞም ሰብ ወራዶ መርዓ ይሓይሽ። ካብ ሞት ወዶም ምሕሳም ሰይቲ ወዶም መሪጾም ተገላጊሎም። ናይ ዊንታ ገደደ፣ ናይ ዊንታ። እ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ ዮሳን፣ እንታይ ደኣ ምቕባል ኣቢኽን ጸኒሕኪ? እንታይ? ብኸመይ ደኣ ኣምልከተኪ? ንስኺ ስለ ዘማጻኽለይ? እዚ እኮ እሞ ናይ ምርጫ ጉዳይ እዩ። ዋላ ሕራይ ይበሎ። እሞ ጸኒሑ ክሓስበሉ ይክእል እንዴ? እንታይ? ኣታ ክትፈልጢ እንዶ ንገርና። ንስኺ እምበር ኣነ ዶ ውሳነ ክኣትየኪ? እስኺ እምበር ኣኽለኪ። ኣንታ ዓጽያታ። ጽንሕ በል ትኮራሪማ። ይመል። ዊንታ ጓለይ እንታይ ዶ ኮይነ? እንታይ ደኣ እሞ ሰሚዐ ትብለኒ ኣለኻ? ምስ ሓደ ንፉስ ስራሕ ዝጥይቱ ወዲ በጃኽንሲ ዙረት ጀሚራ ኣላ፣ ትረአ ኣላ በሃል ኣሎ። መን እዩ ስሙ? ኣነ እኮ ብዓይነይ ኣይረኣኽዎን። እቶም ዝነገሩኒ ግና ጃኪ እዩ ዝበሃል ኢሎምኒ። እዋይ ውርደት! እዋይ ሕስረት! ኣታ ንስምኦን ርሂጸ በላዕ ገዲፋስ ንጃኪ ሃሊለ በላዕ። እዋይ ዝስም ኣኽላባት! ጽብቕቲ ሽም ረኺብካሉ ኣለኻ። ደይሱስ ናይ ሰብ ከልቢ እዩ። ኣስመ ንስኻ ኸ እንታይ ኻ ንጉዳይ ሓፍትኻ ከም ናይ ጉዳይ ጎረቤት ተባህለ ተሰሚዑ ኢሎሞ ትብል? እንታይ ኾንካ? እንታይ ኮንኩም ኢኹም ሰብኣይን ሰበይትን ንዓይ ትስልበጡኒ ዘለኹም? ኤኮ መብራት ዶ ከምኡ ኢላትካ? ወ ከምኡ ኢላትኒ። በል ርእስኻ ሃሰስ በላ። ርእሰይ ድያ ሃሰስ ኢላ እያ ኣላ። ትበል ሃስስ። እዚኣ ርእሲ ዘይኮነት ዱባ እያ። ያኸለና እንዶ ጨጉሪ ዘለዎ ዱባ ኣበይ ተራእዩ ይፈልጥ? እዛ ናትካ ከማን ከምኡ ይተባህለት። እንዶ እዚኣ እውን ተርክም እንድያ ነይራ፣ ግን ተጸሚመ ክሰግራ እየ። ንኸመይ ጌርካ ኢኻ ነዚኣ ርእሲ ዱባ ትብላ ዘለኻ? ኣታ እዚኣሲ ኣብ ውሽጣ ልክዕ ከም ዱባ 90 ሚእታዊት ማይ እያ ሒዛ ዘላ። ደሓን ደሓን፣ ነቲ ናይ ሕማመይ ዝኾነ መግቢ ዱባ ከተናእሶ ኢልካ እንዲኻ ከምኡ ትብል ዘለኻ? እዚኣ ፍትሓላ ጥራይ እየ ክብለካ ዝኽእል። ጸብሒ ዱባን ልቢ ዓሻን ሓደ ኢሉ እኮ ደራፋይ ደሪፉ እዩ። ግን ደሓን ሙሉእ መዓልቲ ብዛዕባ ዱባ ምዝራብ ናብ ዱባ እንድዩ ዝቕይረካ። ደሓን። እንታይ ኢልካ? ወዲቕካ ደሓን ከኣ እብለካ ኣነ። ኣሜን። ዋይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ ራሕማ፣ ኣንቲ እስኺ ከ እንታይ ክሰሚዕኪ? እስኺ ከ ምዕብልቲ ዶ ኣይነበርክን? እሞ ንሳይሞን ገዲፈስ ምስ ጃክ ጀሚረ። ትፈልጥዮም ዲኺ ኮንኪ? እሞ እንታይ ደኣ እሞ ትብሊ ኣለኺ? ቅድመይ ደኣ ከም ድላዩ ይዙር። ኣነ ካብ ደብሪ ድየ ነይረ። ከመይ ኣሎ እምበር ከመይ ነይሩ ንዓይ ኣይምልከተንን እዩ። ንሱ እውን ናተይ ኣይምልከቶን እዩ። ስለዚ ተረዳዲእና ኢና እብለኪ። እወ ወዲና። ኣነ ድማ ኣይተሃወኽኩን እብለኪ ኣለኹ። ቻው በቃ ደሓን። ዘይሕማምካ ረስኒ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዘሐጉስ ብስራት ነንበብቲ መጽሓፍ። ብሃንቀውታ ትጽበይዋ ዝነበርኩም መጽሓፍ ወዲ ረዛን እንሆ ተዘርጊሓ። ኣብ ልቢ ነፍሲ ወከፍ ኣንባቢ ጦብላሕታ ዘሕደረትን ኣብ ከብሒ ኣብያተ መጽሓፍቲ ተወዲኣ ዝጸንሐትን መጽሓፍ ወዲ ረዛን ብዝበለጸ መልክዕ ሰፊሓን ብምሩጽ ቋንቋ ተኸሺናን እንሀ ጆባእ ትብለና። ዝኽርና ንምሕዳስ፣ ውሕሉል ጥበብ ንምስትምቓር፣ መሳጢ ዛንታ ንምንባብ ንመጽሓፍ ወዲ ረዛን ሕጂ ንወንና። ሰፊሓን ወቂባን ደበኽ ኢላትልና ኣላ። መቐረት ፍቕሪ ምስ ሕልኽላኹ፣ ህይወት ምስ ብዙሕ ፈተነታቱ ኣብ መጽሓፍ ወዲ ረዛን ክንረኽቦ ኢና። ካብ ቅድሚ ሕጂ ዝነበረቶ ብዕጽፊ ወሲኻን ደሚቓን እንሀ ተቐሪባ። ኣብ ሓቀኛ ታሪኽ ዝተመርኮሰት መጽሓፍ ወዲ ረዛን ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። መጽሓፍ ወዲ ረዛን በቲ ቅድሚ ሕጂ ብፍቕሪ ኢና ንነብር ትብል መጽሓፍ ቀሪቡልና ዝነበረ ጎይትኦም ጊለ ተጻሒፋ እንሀ ጆባእ ትብለና። መጽሓፍ ወዲ ረዛን። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እሰይ። ወይ ክጽብቕ ከኣ ስእሊ። ኣሰይ። ዓዋይ፣ ኣቲ ክንደይ ደኣ ክትስዕስዕ እዚኣሲ። ንዓና ከምዚኣ ትፍጠረልና። ኣሰይ። ኣሰይ። እዋይ! ወይ ጉድ! ኣጉባዝ ከም ዓይበት ይቕደዱ፣ ወይ ኣማእምን ድማ ጥራጥ ተራእይዋ ዝተባህለስ ለካ ከምዚ እዩ። እዚ ምስላ እሞ ንመን ኢኻ ትምስሎ ዘለኻ? ዋ፣ ታግደፍ ክንርኢ። እዚ ምስላስ ንመን ኢኻ ትምስሎ ዘለኻ እኮ እየ ድብለካ ዘለኹ። ንዓኺ ብዘይካ ኣብዚ ገዛ መን ደሎ እዩ? ንዓይ ትምስለለይ ኣለኻ? ስለምንታይ ደኣ ትምስለለይ ኣለኻ? እንታይ ዝተፈጠረ ኣሎ ድዩ? ኣቲ ሓመድ እኮ ሕማም ጓልኩ እኮ ኣዋሪዳትና ዘላ። መን ጓል እያ እታ? ዊንታ? ብዘይ ንሳ መን ደሎ እዩ ብሪኮሎዞ? ድሕሪ ሕጂ 10 10 ግዜ ላስ ቬጋስ ክኸይድ እየ ካብ ምባል ከተድሕነና እያ። ሰላም ክንረክብ ኢና እንዳበልናስ ነቲ ጉዳይ ማርሻንዴትሮ ድሕሪት ክትመልሶ። እውይ ኣነ ውርደተኛ። እሞ እዚ ሓዋ ኣብዚ መጺኡ ጎቦ ጎቦ ዝብሎ ዝነበረሲ ሓቁ እዩ፣ ዝሰምዖ ኣለዎ እዩ። ብጎቦ ጎቦ ኺዲ። ብዘይካኺ እኮ ጉድና ዘይሰምዖ ሰብ የለን። እዋእ፣ ኢሂ፣ እቲ ጉዳይ በቲናቶ ማለት ድዩ? እቲ እንታይ በቲናቶ? ቢቲ ቢቶ እትያትሉ ምባል ይቐለኪ። እንታይ ኮይነ ኢላ? እቲ ወዲ ከም ዝበለኒ ተኾይኑ ደኣ፣ እቲ ኣጣቒዕና ዓሊልናን ዝሰደድናሉ መዓልቲ ናባይ ከይበጽሐትሲ፣ ርስዓኒ ዶ ደልተኒ ኢላ ብተሌፎን ተሰናቢታትኒ ኢልኒ። ሮቤል ድማ ርኢኺ፣ እዚ ልኽሱስ ሕሉስ ምስ ካልእ ወዲ እያ ትዓብድ ዘላ ኢልኒ። ኣይ፣ ናትስ ኣይትእመኖ። ቤላ ቤሎ እውን ዘይተረጋገጸ ወረን ሒዙ እዩ ዝወራዘ ዘሎ። ይበሎ፣ ይበሎ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰላም ዝሓወይ። ሰላም። ተረኛ ኣብታ ቅድሚት ኣለካ። ኖ፣ ኣነስ ታረኛ ኣይኮንኩን ደልየ። ኦ፣ ኩንትራት ኢኻ ደሊኻ? ኖ፣ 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 ኖ። ኩንትራት እውን ኣይኮንኩን። ብዛዕባ ዊንታ ሓፍትኻ እየ ከዘራርበካ ኢለ መጺአ። ያ ኸሊና፣ ንዓኻ እታ ባዕላ ትፈልጥ። ነቶም ዝምልከትዋ ወለዳ ከይደ ተዛሪበዮም። ኣይምልከተካን እዩ፣ ኺድ ስራሕኻ ግበር ኢሎምኒ። ዋ፣ ኣነ ሓላፍነተይ ኣውሪደ ኣይግድሰኒን እዩ ብዛዕባ። ደሓር ኮፍ ኣቢለ ከየዘራርባ ከዓ ከዘራርባ ኣይክእልን እየ ብለኩም ኣለኹ። ዋ፣ እንታይ ዝገበርና ሰባት ኢና ንሕና? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እዋይ፣ ዋ። እንታይ ይበሃል ደኣ ወደይ እዚ? ገዛና ኣለኹም ዶ? ኣቲ ኸላ ዘየላ እምበኣር መጺኺ። ባባ ደሓን ዲኻ? ኣቲ ምሳኺ እንታይ ደሓን ኣሎ? ወይለኬ። እወ። ኢሂስ እንታይ ዝሰማዕኩም ኣሎ ድዩ? ኩሉ እቲ ዝገበርክዮ ጉድ ሰሚዕና ኢና። እሞ ደሓን፣ እዚ ደኣ ጽቡቕ። እንቋዕ ዘይገበርክዎ ይሰማዕኩም እምበር ዝገበርክዎ ተሰሚዕኩም እሞ ክትሕጎሱ እዩ ዘለኩም። ኣቲ ምሳኺስ ሓጎስ ኣሎ? ምሳኺ ደስታ ኣሎ? እዎ። እወ። እዞም ትጽውዕዎም ዘለኹም ሓጎስን ደስታን ሽም ሰብ እንተኾይኖም ናይ ብሓቂ ምሳይ ኣለዉ። ናይ ብሓቂ ትርጉሞም እንድሕር ኮይኑ ግን ምሳይ እዮም ዘለዉ። ኣቲ ቁሩብ ከጽንሕ ዘይትብል? ንሕና መሪቕናን ዓሊልናን ሰዲድናክስ ብተሌፎን ክትሰናበትዮ። ደሓን ዲኹም ደኣ? ስምዒ ንስኺ፣ እዛ ገዛ እዚኣስ ብሰንክኺ ሓዊ ክኣትዋ ሕጂ ሓደ እዩ ንገርኒ እንተዘይኮይኑ ባዕለይ። ኣንታ ወደይ ቀስ እንዳ በል። እምቢ ኣይብልን እብለኩ ኣለኹ። ስምዒ ንስኺ፣ ሕራይ ኢልኪ ትገላግልና ዲኺ ዋላ ባዕለይ ካብታ ገዛ ኣባሪረ ክንገላገል? ባባ ደሓን ኣይትተሃወኽ። ኩሉ ቤተሰብን ዓርከ መሓዛን ሕራይ በል እናበሉ ነዛ ኮፍን ድቃስ ለይትን ምስ ከልኡኒ፣ እሞ እዚ ናይ ሕልመይ ወዲሲ እሱ ክኸውን ኣለዎ ኢለ ሕራይ ክብል ስለ ዝወሰንኩ ቆጺረዮ ኣለኹ፣ ናብኡ እየ ዝኸይድ ዘለኹ። እሰይ። ወሲንኪ? እሰይ፣ እሰይ፣ ጽቡቕ ጌርኪ። እቲ ጅግና ንስኺ ኣምነኪ እኮ እየ፣ ኣንበሳ። ኣየ ደቦጨይ፣ ኣነስ ኢለካ እንዴ፣ እቲ ፈጣሪየይ ኩሉ ግዜ ስለ ዝሰምዓኒሲ፣ ዋ፣ ከም ዘየሕፍረኒስ ፈሊጠ ነይረ። ከመይ ደኣ? ትኽስኪ፣ ኣንቲ ዊንታ ጓል፣ ሕራይ ኢልኪ ወሲንኪ? እወ ባባ፣ ምጥርጣር እንዲ በዚሑ። ካብ ክልተ ንላዕሊ ተጋጊኺ ኣለኺ ተኢሎምኻስ ርእስኻ ሃሰስ በላ ትብል ምስላ ክትመላለሰኒ ስለ ዝሓደረት እየ ሕራይ ክብል ወሲነ። ወረ ካብ ዝቖጽሮ ከማን ፍርቂ ሰዓት ኣሕሊፈ ኣለኹ። ሳይሞነይ ተገቲሩ እዩ ዝጽበየኒ ዘሎ። ከይደ ባቢ። ሓሻካ ሕጂ እኮ ንዓኺ ክጽበ ቅንፈዛው ይብል ይህሉ እዩ። እዋይ ወዲ ክልዝ ከሎ ክሓምቕ። ናይ ኩዕሶ እግሪ ዳኛ እኳ ይትረፍ ርሒቑ ቀይሕ ካርድ ከውጽእሲ ከይቀረበ እኳ ፊስካ ዘይፋጽ። ወለድኻ ከም ዝለኣኹኻ ዘይኮነስ ዕዳጋ ከም ዝጸንሓካ እዩ ዲኹም ትብሉ? በቃ ከምዛ ጠለ በጊዕሲ ጉስስ ኣቢሎም ወሲዶምኺ። ዋይ፣ ዋይ፣ ዋይ። ረእይዎ እሞ፣ ረእይዎ እሞ። ረእዮ ባባ። እንታይ ክርኢ ኣሎ? እንታይ እዚ? እዚሲ ካብ ሰማየ ሰማያት ዝወረደ መልኣኽ እምበር ነባሪ እዛ ዓለምና መስል? ውይ! ኣቲ እንታይ ደኣሉ እዚ ጻዕዳ ጠበቕ ነቲ ሕሉስ ሓውኺ ዝመስል? ዋ! ባባ! ክብሪ ሰብ ኣይትተንክፍ። ዋ፣ ወረ ክብሪ መላእኽቲ ትዘንጥል። ኣቤል ሓወይሲ ነዚ ጻዕዳ ፊኖ ተኸዳኒ ባኖ ከምዚኣ ጌርካዮ ዝረሳሓኒ ክመስል? ፈሪ! ዋ! ሄደለይ ደኣለ ወይ ደኣ መልክዕ ሓውኻ ዘይጥመት ኮይኑ እምበር እቲ ወደይ ከማን ይጽብቕ። ተይ ንስኺ ድማ እንጣጢዕ ንዘርእ ኣለና ኣይትግበርዮ። ንሕና መልክዕ ዘይኮንና ንወዳድር ዘለና ቁም ነገር ነገር እዩ ዘዛርብ ዘሎ። እሞ ሕራይ ተዛረቡ ሰማዕኩም ኣለኹ። ኣቲ ነቲ ኢድ ኣቻዮ ነቲ ሰሪሑ ዘይደክም ገዲፍክስ ነዚ ኢድ ባሽኮቲ ነዚ ቅጫ ቆሪሱ ዘይክእል ነቲ ኮሚደረ ጨፍሊቑ ከንጥዕ ዘይክእል እዝስ ከናብረኪ ትሓስቢ ኣለኺ? ውይ ኣታ ባባ ክሬማ ፓስተ ቶርታ ስፓጌቲ ፓስታ ከለናሲ እንታይ እዩ ብቅጫ ዘጠፍጥፍ ዘለና? ኣታ ዓሻ ኢኻ መስለኒ። ዋ፣ እቲ ቶርታ ስቕ ኢልካ ድዩ ዝርከብ? ኣቲ ዝልሕፂ እዚስ ሓዳር ክመርሕ ኢልኪ ትሓስቢ ኣለኺ? ማማየ ደሓን ኣይትሸገሩ። ራእይዎም እዚኣ? እዚኣ መውፅኢት ሓዳርና። እዚኣ መናብርትና። ስለዚ ብኣና ኣይትሸቕሮ። እዚኣ ናቱ እያ? ዋይ! ኣብ ሳልስቲ ሳልስቲ እዩ መካይን ዝቐያይር። እዚኣ ግን ሃኒ ኣብ ልበይ ኣትያ ስለ ዘላ ኣይትሽጣ ምስ በልክዎ፣ ከም ቀዋሚት ናቱ ገይርዋ ኣሎ። ወረ ናተይ በልዋ። ወለይ! የሰይ! ኣቲ ስቕ ኢልና ንናእሰኪ እባ፣ ካብ ኩሎም ኣሕዋትክስ እስኺ ትነፍዒ። ወረ ገና ነዚኣ ኣብዚ ትረፍ ትብላ ከዓ መርከብ ተጻዒና ኣላ። ተጻዕነት መርከብ እውን ይውንን እዩ። ባባ፣ ማማ፣ ኣነ ዝተዛረብክዎ እምበር ንዓኹም ደስ ዝበለኩም ኣይትጸውዑ። ሓቂ ተዛሪብካ መንገዲ ባቡር ደቅስ እዩ። ኣነ መርከብ ኣላቶ ዘይኮንኩ ኢለ፣ V8 ትበሃል ካብዚኣ ትበልጽ መኪና ኣብ መርከብ ጽዒኑ ኣሎ እየ። ደሓን፣ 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 ኩላ ሓደ እዩ። መቸም ዊንታ ጓለይ ነዛ ነብስኺ ክትፈትውያ ጉድ ኢኺ። ኣይ፣ እዛ ጓለይ ትፈትዋ ወ፣ ስዕምቲ እግሪ እንድያ። መሪቐያ ኸኣ እየ። ምርቓስ ኣይትሕስውና። ከምዚኣ ዝረገምክዎ እኳ የለን። ሄይ፣ ዓሻ ድየ መብራትከይ? ንስኻ ክትረግማ ከለኻ ደድሕሬኻ ኣነ ድማ ናብ ጽቡቕ ቀይሩላ ስላሴ። ንዓኣ ዘይኮነ ናብ ዕጨ እምኒ እናበልኩ ብውሽጠይ እየ ዝጽሊ። ጽቡቕ ገበርኪ። ዋላ ሕጂ ኣይተቋርጽዮ። ኣነ ርኢኺ ኣብዛ ልበይ ወላ ሓንቲ ዘይብለይን ስቕ ኢለ ጠራዕራዕ ዝብልን ዝራገምን እየ። ንስኺ ግና ደድሕረይ እንዳኸድኪ፣ ኦ ስላሴ፣ ነቲ ኣሉታ ናብ እወታ ቀይርዎ እንዳበልኪ ኣፍርስለይ። ስምዒ እንዶ፣ ነቲ ሓውኺ ደኣ እንታይ እዩ ዘዕገርግሮ ዘሎ እሞ? ቅንኢ፣ ሕስድና። በቃ። ንሱ ጥራይ ዘይኮነ፣ ዋላ እተን ናይ ብሓቂ ናይ ልቢ መሓዙተይ ዝብለን እኮ እየን ብቕንኢ ማይ ሓዊሰን ዘለዋ። ጅግና ኣንበሳ! በል እየ ንብለኪ ኣለኹ፣ ጽሕጻሕ ንጽሕጻሕ ግበሪ። ኣብዚ ከትዋዕሮ። ኣምነኪ እንዴ? ብዛዕባ ወለዳ እንድሕር ኮንካ፣ ንኣቶ ደበጽ ረኺበ ኣዘራሪበዮም እየ። ንባባ? እወ፣ ነቦኻ። ክላእ፣ ደይ ንሱ መን ይጽይቕ ኣሎ? እሶም ደኣ እንታይ ዘይገበሩ? እንታይ ከ ገይሮም ይፈልጡ? ክሳብ ሓዳርኪ ትገብሪ፣ ካብዛ ገዛ ተንከስ ኢልኪ ከይትወጺ፣ ብፍቓደይ ተመሪሐ፣ ኣይዘየለን ገዛ ግደፍለይ ውጽኢ ከይብላሲ፣ ከምዚኣ ገይሩ በሽቀጥቀጥ ኣቢልዋ። ደሓር ከኣ ብዛዕባ ምንታይ ኢኻ ከ ረኺብካያ? እዚ ብ ከተማ ዝውረ ዘሎ ከ ሰሚዕካዮ ዲኻ? ብዛዕባ ዊንታ? እንታይ ይውረ ኣሎ ድዩ? ብዛዕባ እንታይ ዲኻ ንባባ ከተዘራርቦ ከይድካ ነይርካ? ኣነስ ንዊንታ ስለ ዝፈተኽዋ፣ ናይ ናብራ ብጸይተይ ክትከውን ከኣ ስለ ዝሓረኽዋ፣ ቅድሚ ክልተ መዓልቲ ረኺበ ኣዘራሪበዮም ነይረ ንኽዛረቡለይ። ወይለ! ኣታ እስኻ ዲኻ እቲ ኣዋልድን ካምቻ እንዳቐያየረ ዝኸይድ ጃክ ዶ ያዕቆብ ገለ ዝብሉኻ በዓል ፕራዶ? ጃክ? ንስኻ ዲኻ ጃክ በዓል ፕራዶ እብለካ ኣለኹ። ኖ፣ ኣነ ሳይሞን እየ ዝበሃል። ግንሲ እንታይ ኢኻ ክትብል ደሊኻ? ሳይሞን ኢኻ ትበሃል? ደሓን፣ ደሓን። ኩሉ እሞ ንግደፎ፣ እንታይ መሲልካ? ፋዙ ደኣ እሞ እንታይ ኢልካ ብዛዕባ ዊንታ? ዋ፣ ደሓን። ኣነ እየ ዝህውትት ዘለኹ። ገዲፈዮ ኣለኹ ዝሓወይ። ኪድ ጥንሓን ጉጦ። ጥዑይ ድዩ ዝወዲ? ኣታ ኣነ በዛ ሰብ እዚኣ እምበር ስራሕ ስኢነ። እንታይ ኢና ንገብሮ? ንመን ኢና ክንነግሮ? ደሓር ከኣሲ ንዊንታስ ኣይገጠምካዮን ኣለኻ ማለት እኮ እዩ። ከምዚ ኢልካ ጨርቀምቀም ኢልካስ ከተስድዓ ገለ ትሓስብ ኣለኻ ማለት ድዩ? ንፉስ፣ ንፉስ እየ ንፉስ። ኣታ ጃኬ፣ እዛ መኪናኻ እኮ ጸሊላትኒ። ብጣዕሚ እያ ኮምፈርት። ኣቲ ስዊቲ፣ ምሽ ነጊረኪ፣ ቃላት ኢልክኒ። እታ V8 ምስ መጸት ባዕልኺ ክትሕዝያ ኢኺ። ፓቴንት ከለኪ። ምህላው ደኣ ኣለኒ፣ ግን ስለ ዘይዘወርኩሉ ዝፈርሕ። ደሓን፣ እዚኣ ፉል ሰርቪስ ስጋዕ ትገብር፣ ካብ ገዛ ደርብያ ዘለኹ መኪና፣ ብኣ ገይረ በዚ ቤት ገርሽ ወሲደ፣ ከለማምደኪ እየ፣ ኮይዙ። ተደዊሉኒ ሓንሳእ። ውይ፣ ሶሪ፣ ናይ ስራሕ። ሄሎ፣ ዓምና። ኣብዛ ባርቢኮሎ ሻስቲ ኣቢለ ናባኸ። እወ፣ እወ፣ እወ። ኩሉ ወዳዲኤልከ። በቃ፣ ድሕሪ 10 ሚኒቶ ኣብ ስራሕኻ ኣለኹ። ሃራይ፣ ሃራይ። ጽቡቕ። በቃ፣ ቻው። መን ዳዩ ብዛ ምቅርቲ ዕላልና ዝህውኸና? ኣይገርመክን፣ ሓንቲ ኣየር ብኣየር ስራሕ ኣላትና። ሕጂ እንታይ ግበሪ መስልክን ጽብቕቲ? ኣብታ ትማሊ ተመሳሕናላ ናብኣ ክወስደክኒ። መግቢ ዝኣዘዝናዮስ ከይወረደ ከሎ ጎየ በጺሐ ክመጸኪ፣ ሕራይ ዶ? ንባባን ማማን ከኣ ኩሉ ብዛዕባኻ ነጊረዮም። ዋው፣ እንታይ ደኣ ኢሎምኺ? ዋእ፣ ተሓጒሶም። ብፍላይ ስእልኻ ምስ ረኣኽዎ እሞ፣ እዚ ናይ ደገ ክኸውን ኣለዎ። ወረ ናይ ኣሜሪካ ኢሎምኒ። እሞ እዚ ደኣ ኣብዛ ዓዲ ናይ ባዕሉ ኣሜሪካ ዝሰርሐ ሰብ እዩ ዘይትብልዮ? ኢለዮም እንዴ። እውይ፣ እውይ ጃከይ፣ እዚ እንዲ ደኣ ትፋራ ዝበልኩኻ ሳይሞን። እውይ፣ ኣታ ሓኾተ ባ ሳይሞን እዩ ሽሙ። እዋ፣ ትፋለጡ ዲኹም? ካብ ዝኳኽኳ ኢኻ ቦግ ኣቢልካ ወሲድካኒ። እዋይ ውርደት፣ እዋይ ውርደት። ኣየ ጃክ መደናገሪ፣ በቃ ኣብ ክንዲ ሰሪሕካ ትቕየር፣ ክሳዕ መዓስ ኢኻ ብእንዳማትካ መካይን ኣዋልድ እናቐያየርካ ክትታለል? ዋ፣ ዋ፣ ጃክ፣ መልሰሉ እባ። ኣበይ ኣሎ እቲ ናይ ቦሎ ክላውዶ ወረቓቕቲ? ሃባ። ኣሎ። ኣለካ፣ ኩሉ ወዲኡልካ እኮ እዩ መወዳእታ። ሃባ፣ ዘይናትካ ኣይናትካን እዩ፣ ሕራይ? ውረድ። ኣንታ ብገዛእ ማኪናይ ግዲ ናተይ እያ ክብለኒ። ኣንታ ውረድ። ስማዕ ኣንታ መደናገሪ፣ ወረጃ ማዕዶ። ዋ፣ እተን ዝበልካየን V8 እሞ ጽንሓልካ፣ እዚኣ ከ ናትካ ኣይኮነትን? እዚኣ ዝያዳ ናይ ሓኾተ እያ። እውይ፣ እውይ፣ ኣነ ገበተ። ኣንታ ንስኻ ከ ደኣ እንታይ ኢኻ? ኣነ ደኣ ኣሳላጣይ። ኣሳላጣይ? ሳላጣይ ምባል ምሓሸካ። እውይ፣ ኣነ። ዋላ ቆስጣ ወስኸላ እዚኣስ። ሓኾተ፣ ሳይክል ክማልኣ ዶ? ሰሪሕካ ጥሪ። ኪድ ኪድ፣ ኣበይ ደሎ እዩ? እምቧ፣ ኣይሓፍርን እዩ ኸኣ። ኣንታ ሳይሞነይ፣ እንታይ ኢኺ ዘሳልጥ? ጽብቕትን ዕይንትን። መካይን ሃብታማት እዩ ቦሎ ክላውዶ ዝገብር። ምናልባት ከምዚ ከማኽን ወዲ ከማኽን ሃማማት ተረኺቡ ኸኣ ንእግረ መንገዱ ቦሎ ክላውዶ ገብረለን። እሞ ሳይሞነይ፣ ሕጂ ደኣ ገዛ ተብጽሓኒ ዲኻ? ሶሪ፣ ተሓዘለይ በዓል ስራሕ ሕራይ። እሱ ደኣ ፈሊጠ ኣለኹ። እዛ መኪና ከ ናትካ ድያ? እሂ፣ ካልኣይ ኣሳላጣይ ከይከውን ፈሪሕኺ? እዚኣ ደም ርሂጸ ዘጥረኽዋ ማኪና እያ፣ ሕራይ። ግን ሓንቲ ባህላ ኢኻ ነጺርካለይ። እንታይ እያ ንሳኸ? ገበር ርኢኻ ኣይትምዘን ትብል ኣባህላ ብትኽክል ኣነጺርካለይ። ምሽ ዶ? ኣትያ ኦሮማይ ድሕሪ ሞት ጥዕና ቅበጺ። ሕጂ ሓሳባት ክቐየርኪ ክትኮኒ ተስፋ እገብር። እዋ፣ ንስኻ ቅረ ተኢልካለይ ደኣ እሞ ጉያ ከማን ውስኸሉ። በሊ እሞ ድሕሪ ሕጂ ክኣምነኪ ስለ ዘይክእል ተቓላጢፍና ኢና ሕጸ ክንገብር። ጽቡቕ፣ ኣነ እውን ዝምግምጣል ብመሓዙተይ ኮነ ብስድራይ ስለ ዘገምግመኒ፣ ሎሚ ሓሙስ እንድዩ። እወ። ጽባሕ እሞ ሽማግለታት ስደድ፣ ሰንበት ሕጽር ኣቢልና ሕጸ ንገብር። ሕራይ ጽቡቕ። እሞ እቲ ናይ ሕጸ ናይ ዕድመ ወረቐት ከም ውዱእ ወሲደ ዶ ከጽሕፎ? ሕራይ። ዋ፣ እሞ ንስኻ እንዲኻ ደኣ ንፋዕ ኣሳላጣይ። እንታይ ደኣ ክገብር? ንመወዳድርተይ ብኹሉ ክበልጾ እዩ ዘለኒ። ዓጻጺፍካዮ ኸኣ እምበር። በሊ እታ ጽሕፍቲ ከመይ ድየ ክገብራ ሓሲበ ዘለኹ መሲልኪ? ቀጽል። ኣነ ዊንታ ደቦጭ ፍርዙን ምስ ፕራዶ ማኪና ሓጺን ሕጸ ክገብር ስለ ዝኾንኩ፣ ኣብቲ ውራየይ ምሳይ ሓቢርኩም ክትውዕሉ ብኽብሪ ይዕድም ኢለ ከጽሕፋ እየ። እንታይ ኢልካ? ካባኻ ዝተዋራዚኻ ማለት ድዩ? ስምዕቲ፣ ኣነ ንኣንነተይን መንነተይን እተፍቅር እምበር፣ ንሃብተይን ንብረተይን እትጥምት ሰብ ኣይተድልየንን እያ፣ ሕራይ? ዋ! እወ፣ ጽባሕ በዓል V8 ምስ መጸ፣ ከም ዘይምንጥለኒ ውሕስነት ስለ ዘይብለይ፣ ብሓንቲ እምኒ ክልተ ግዜ ዕንቀፍኒ፣ ሕራይ? ሰላሕ ኢልኪ ውረድለይ። ዋ! እወ፣ ውረዲ! ነቲ ከም ዕድመይ ዝቖጽሮ ግዜ ኣይትቕተልለይ። ከይተዋረድኪ ሰላሕ ኢልኪ ውረዲ። ኣቲ ውረዲ! ውረዲ እየ ዝብለኪ ዘለኹ። ኪ መወይኪ። ሂዲ። ዘላ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርግ እናነበርካ፣ እንታይ ምንባር ጥራይ ደኣ፣ ኤርትራ እውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻርቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ፣ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እርይ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር።